ሰላም ሰላም ተኸታተልቲ ሲነማ ሰመረ፣ ከመይ ጸኒሕኩም? ሎሚ ኣብ ከተማ ኣስመራ ዝተኻየደ ውድድር ቻምፒየን ኤርትራ 2026 ናይ ደቂ ኣንስትዮ ዝምልከት ትሕዝቶ ሒዘ ቀሪበ ኣለኹ። ሰናይ ምክትታል። ዓመታዊ ብሃገራዊ ፌደሬሽን ብሽክለታ ኤርትራ ተወዲቡ ዝካየድ ቻምፒየን ኤርትራ 2026 ተቐዳደምቲ ደቂ ኣንስትዮ ኣብ ከባቢ ማይ ደምነት ብዝተኻየደ ናይ ጽርግያ ውድድር ተዛዚሙ። ኣብዚ ፈለማ ኣንጊሀን ውድድረን ዘካየዳ ተቐዳደምቲ ጁኒየር ተቐዳደምቲ ናይ ደቂ ኣንስትዮ እምበኣር 13 ተቐዳደምቲ 72 ኪሎ ሜትር ንምሽፋን እየን ኣብ መስርዕ ተረኺበን ውድድረን ኣካይደን። ኣብቲ ሓደ ዙርያ 18 ኪሎ ሜትር ዝሽፍን እምበኣር ኣርባዕተ ዙርያ እየን ኣካይደን። ተቐዳደምቲ ድማ ኣርባዕተ ተቐዳደምቲ ካብ ጋንታ ደቡብን ሰራይር ሳዋን ዓራግን ንዓባይ ጉጅለ ፈልየን ናይ 18 ካልኢት ተመራሪሐን ኣትየን። ኣብዚ መሳጢ ቅጽበታዊ ውድድር ዝተኻየደሉ እምበኣር ሄርሜላ ሳይሞን ናይ ጋንታ ደቡብ ቻምፒየን ኤርትራ ተዓዋቲት 2026 ናይ ጁኒየር ኮይና ዛዚማ ኣላ። ሄርሜላ ሳይሞን ንውድድራ ብ2 ሰዓትን 9 ደቂቕን 34 ካልኢትን እያ ዛዚማቶ። ሲዶን ሃብቶም ካብ ጋንታ ሰራይር ሳዋ ድማ እግሪ እግራ ግዜ ከይከሰረት ዝኣተወት እያ። ራሄል ዕቑባይን ኣድያም ተስፉ ናይ ዝሓለፈ ዓመት ተዓዋቲት ድማ ምስዘን ተቐዳደምቲ ኣምሊጠን ውድድረን ዝዛዘማ እየን። 18 ካልኢት ተፈልየን ደድሕሪአን ቅጽበታዊ ውድድር ዘካየዳ ተቐዳደምቲ እምበኣር ሓሙሸይቲ ደሴት እየብ ካብ ጋንታ ትጽቢት፣ ሻድሸይቲ ሮዚና ብርሃነ ካብ ጋንታ ደንደን፣ ሻውዐይቲ ነኣሚ መንግስተኣብ ካብ ጋንታ ሰራይር ሳዋ፣ ሻምነይቲ ኣርሴማ ዓንደጽዮን ካብ ጋንታ ዓራግ፣ ታሽዐይቲ ዕድል ተስፋገርግሽ ካብ ጋንታ ሰራይር ሳዋ፣ 10ይቲ ዮሳን በየነ ካብ ጋንታ ትጽቢት ድማ ክሳብ 10ይቲ ናይ መድረኽ ዓወት ዘመዝገባ ተቐዳደምቲ እየን። ክቡራት ተኸታተልትና፣ ሄርሜላ ሳይሞን ናይዚ ውድድር ተዓዋቲት ቻምፒየን ኤርትራ 2026 ነቲ ውድድር ኣመልኪታ ዝሃበትና ድማ ኣባኹም ከነብሎ ኢና። ደጊምና ሰናይ ምክትታል። ተቐዳደምቲ ደቂ ኣንስትዮ ጁኒየር ውድድር ዛዚመን ኣለዋ። ሄርሜላ ሳይሞን ድማ ተዓዋቲት ኮይና ኣላ። ፈለማ ሄርሜላ እንኳዕ ሓጎሰኪ። ሓጎስ ኩላትና ሰንዳይ ሓወይ። እስከ ውድድር ከመይ ጸኒሑ ሎም መዓልቲ? እግዚኣብሔር ይመስገን ጽቡቕ ደሓን እዩ። ኣጀሚሩ ዝፈጸመና ልዑል ፈጣሪ ምስጋና ይኹኖ። ጸወታ ብጣዕሚ ጽቡቕ እዩ ሰንዳይ ሓወይ። ሓጎስ እስከ ከመይ ኣሎ ውሽጥኺ? ከመይ ይስማዓኪ ኣሎ ተዓዋቲት ቻምፒዮን ኮይንኪ ኣለኺ? ሓጎስ ብጣዕሚ ጽቡቕ ኣሎ። ማሲ ኣባይ ጥራሕ ኣይኮነን፣ ኩለን ደቂ ጋንታይ ሰለስተ ማልያ ኢና ናብ ጋንታና ሒዝና ዘለና። ብጣዕሚ ኢና ሕጉሳት። ፍረ ጻዕርና እዩ ከዓ በቃ። ኣርባዕተ ኢኽን ሃዲምክን እሞ ተዓዋቲ ቻምፒዮን ኤርትራ ናርዶስ፣ ኣይ ሚን፣ ኣድያም ተስፉ ምሳኺ ነይራ። እሞ ኸዓ ንዓኺ እውን ኣብ ምሕጋዝ ብዙሕ ናይ ዝሓለፈ ዓወታ ክትዕቅብ ከይበለት እያ ትሰርሕ ውዒላ። እሞ ከመይ እስከ ብዛዕባ ነዚ ዓወት እዚ ከምጽእ ስለ ዝገበረትና ኣድያም ተስፉ ብሓቂ እየ ዘመስግና። ማሲ ጽባሕ ከዓ ክሮኖ ክስዕራ ከምቲ ንዓይ ንሳ ዝጸዓረትለይ ሎማዓንቲ ፍረ ጻዕራ ክትረክብ ጽባሕ ናይ ብሓቂ ትምኒተይ። ክብረይ ክዕቅብ ኢላ ከምዚ ዝበልካዮ ነቲ ክብራ ደይሓሰበት ንዓይ ብምዕዋት ምሕሳባ ብጣዕሚ እየ ዘመስግና። ቀጻሊ ነዚ ቻምፒዮን ትሃርፍዮ ነይርኪ ኢኺ ፕሮፌሽናል ንኽትኮኒ እሞ እስከ ገለ ነገር ዶ ካብቲ ትሓስብዮ ነበርኪ ሎሚ ሕልምኺ ዝሰመረ መስል? ቁሩብ ካብ 100 ሲ 99 ቁሩብ ኣፋኺሰ እምበር ጌና ዘይተበጽሐ ብዙሕ ነገር እዩ ዘሎ። ኩሉ ደሓን እንታይ እሞ በሃል ኮይኑ ኣብ ትሕቲ ፈጣሪ ኩሉ ክበጽሖ ደሊ እየ። በቃ ኣምላኽ ይሓግዘና ጥራሕ። ናይ ጋንታ ደቡብ ዳርጋ ኩልኽን ኢኽን ኣብ ኩሉ ካታጎሪ ማልያ ወሲድክን ዘለኽን እሞ እንታይ ተሰሚዑክን? እዋ ብጣዕሚ ኢና ሕጉሳት። ማሲ ፍረ ጻዕሪ ናይ ኣሰልጣኒና እዩ፣ ፍረ ጻዕሪ ናይ ጋንታና ናይ ጋንታ ደቡብ ትብል ብጣዕሚ ኢና ኩሉ ብዙሕ ኣበርክቶ እዮም ገይሮምልና። ብጣዕሚ ኢና ነመስግኖም። ሳላ ናቶም ኣበርክቶ ኢና ከዓ እዚ ዓወት እዚ ክነምፅኦ ክኢልና ኣለና። ሱዛን፣ ናርዲ፣ ኣነ ከዓ ባዕለይ ነዚ ዓወት እዚ ብምምፃእ ምኽኣልና ብጣዕሚ ኢና ሕጉሳት። እሞ በዚ ኣጋጣሚ ነዚ ናይ ሎሚ ሻምፒዮን ኬንክልዮ ዘለኺ ዓወት ንመን ተወፍዮ? እዋ ንሚካኤል ትኮ፣ ንሚካኤል ትኮ እየ ከወፍዮ ዝደሊ። እሱ እዩ ነዚ ዓወት እዚ ንክነምፅእ ኩሉ ተቢሉ ዘሎ። በቃ ንሚካኤል ትኮ እየ ከመስግኖ፣ ነዚ ዓወት እዚ ንሚካኤል ትኮ እየ ክህቦ ዝደሊ። ጽቡቕ፣ ንተመስግንዮም ኣካላት። ንበላይ ዓርኩ ከዓ ክህቦ ይደሊ እቲ ዓወት። ንኹሉ ደሓን ንዓይ ቲፎዞይ፣ ነዞም በዚ ኢድ የማንና ዘለዉ ቲፎዞና፣ ፀሓይ ንፋስ ከይበሉ ነዚ ንዓና ንኽንዕወት ዝገበሩ ኣበርክቶ ብጣዕሚ ኢና ነመስግኖም። ኩሎም ቲፎዞ ከዓ ብሓፈሻ ጋንታና፣ እስኻ ከዓ ኣመስግነካ። ቴንክ ዩ። ደጊምና እንቋዕ ሓጎሰኪ ሄርሜላ። ቀጺለን ውድድረን ዘካየዳ 102 ኪሎ ሜትር ዝሸፈና ዓበይትን ትሕቲ 23 ዓመትን ተቐዳደምቲ ደቂ ኣንስትዮ ነይረን። ኣብ ዘካየድኦ ውድድር ድማ ነቲ ብጠሊ ጀሚሩ ዝነበረ ወጋሕታ ድሕሪ ሰዓት 10 ብጸሓይ ዝተዓብለለ መወዳደሪ ቦታ ቤት ጊዮርጊስ ከባቢ ማይ ደምነት ነቲ ዝተሰለዐለን ኪሎ ሜትር ኣብ ሰዓት 30.7 ብምርጋጽ ኣብ መዕለቦ ኣብጺሐንኦ። ዝኾነ ይኹን ናይ ምምላጥ ፈተነ ዘይተኻየደሉ ውድድር ኣብ መወዳእታ ግን ሱዛና ፍሳሄ ነቲ ሓደ ዙርያ 18 ኪሎ ሜትር ዝሽፍን ውድድር ናይ መወዳእታ ንቅጽበታዊ ውድድር ደወል ድሕሪ ምድዋለን እየን ኣብ ምምላስ በለዛ በጺሕኻ ነቲ ዝነበረ ሓያል ንፋስን ዓቐበትን ናይ ከባቢ ማይ ደምነት ንበይና ራሕሪሓ ካብ ዓባይ ጉጅለ ከተምልጥ ዝኸኣለት። ሱዛና ፍሳሄ ድማ ንዓባይ ጉጅለ ናይ 42 ካልኢት ፍልልይ ኣንጺፋ ተዓዋቲት ቻምፒየን ኤርትራ 2026 ናይ ዓበይትን ትሕቲ 23 ዓመትን ክትከውን በቒዓ። ድሒረን ድሕሪ 42 ካልኢት ቅጽበታዊ ውድድር ዘካየዳ ዓባይ ጉጅለ ሞናሊዛ ኣርኣያ ካብ ፕሮፌሽናል ተቐዳዳሚት ካብ ጋንታ ካንዮን ካልኣይቲ ኮይና ድሕሪ ምዕዋታ፣ ናርዶ ጸጋይ ናይ ጋንታ ደቡብ ድማ እግሪ እግራ ሳልሰይቲ ኮይና ተዓዊታ። ብርኽቲ ፍሳሄ ካብ ጋንታ ዓራግ ራብዐይቲ፣ ሮምና ጉዕሽ ካብ ጋንታ ደንደን ሓሙሸይቲ፣ ሻድሸይቲ ድማ ቤትኤል እስጢፋኖስ ካብ ጋንታ ጋላ ነፍሒ፣ ሻውዐይቲ ደሊና ግርማይ ካብ ጋንታ ሰራይር ሳዋ፣ ሻሙነይቲ ራሄል ብርሃነ ካብ ጋንታ ዓራግ፣ ታሽዐይቲ ሚለና ያፌት ካብ ጋንታ ደንደን፣ 10ይቲ ቅሳነት ተወልደማርያም ካብ ጋንታ ጋላ ነፍሒ ናይ መድረኽ ዓወት ዘመዝገባ እየን። ክቡራት ተኸታተልትና፣ ሱዛና ፍሳሄ ናይ ጋንታ ደቡብ ብ3 ሰዓትን 18 ደቂቕን 53 ካልኢት እያ ነዚ ናይ 102 ኪሎ ሜትር 30.7 ኣብ ሰዓት ብምርጋጽ ኣብ መዕለቦ ኣብጺሓ ዘላ። ድሕሪ እቲ ውድድር ሱዛና ፍሳሄ ዝሃበትና ሓጺር ቃለ መሕትት ድማ ናብኹም ኣቢልና ክንምለስ ኢና። ሕጂ እውን ደጊምኩም ሰናይ ምክትታል። ክቡራት ተኸታተልትና፣ ሻምፒዮን 2026 ናይ ዓበይትን ትሕቲ 23 ሱዛና ፍሳሄ ሕጂ ምሳና ዘላ። ፈለማ ሱዛና፣ እንኳዕ ሓጎሰኪ። ቴንክ ዩ፣ ሓጎስ ኩላትና። መቸም ሎሚ ሰሙን ፍሽኽሽኽ ኣብዚሕኺ ክደሊ፣ ዝሓለፈ ናይ ዝኽሪ ሰማእታት እውን ኣብ ከባቢ እንዳ ማርያም ኮንዲሽን ከም ዘለኪ ኣመስኪርኪ እሞ፣ እስከ ናይ ሎሚ ውድድር ፈለማ ከመይ ትገልጽያ? እዎ፣ ናይ ሎሚ ውድድር ብጣዕሚ ጽቡቕ ነይሩ። ተዳልየሉ እየ ዓመት ሙሉእ ማለት እዩ። ብጣዕሚ ተሓጒሰ ኣለኹ። እስከ ከመይ እሞ ሎም መዓልቲ እታ ዝወሰድክያ መጥቃዕቲ እንታይ ትመስል? ከመይ ኢላ ሰሊጣትኪ? እሞ ኸዓ ንፋስ ዝበርትዐ እዩ ነይሩ። እዎ፣ ቁሩብ እቲ ኮርሶ ትርር ኢሉ ነይሩ፣ እንዳሰገን ብምዃኑ ማለት እዩ። ንፋስ ብርትዕ ኢሉ ነይሩ። ኣብ መወዳእታ ኸዓ ብኣሰልጣኒ ዝተዋሃበኒ መምርሒ ገይረ ተዓዊተ ማለት እዩ። ፕሮፌሽናል ክትኮኒ ኣብ ዝሓለፈ ብዙሕ ግዜ ሕልሚ ነይሩኪ፣ ቀጻሊ ኢኺ ነዚ እግሪ እግሪ ሞናሊዛ ክስዕብ ይደሊ እየ ክትብሊ ቀኒኺ እሞ፣ እቲ ናይ ሎም መዓልቲ ሓደ ኣልዒልኪ ኣለኺ፣ ባንዴራ ኤርትራ ዝወቀበት ማልያ፣ ሻምፒዮን ኬንኪ ኣለኺ፣ ዕድላት ክኽፈተልኪ፣ ሕጂ እንታይ ተሰሚዑኪ ኣሎ? እስከ እቲ ሕልምኺ ከኣ ተግቢርኪ ኢኺ። እዎ፣ ብጣዕሚ ተዳልየሉ እየ። ኩሉ እቲ ክስታይ ከኣ እቲ ብቕዓት ኣሎ። ቁሩብ እዚ ናይዚ ዓድና ኩላትካ ስለ ዘይትወሃሃድ ገለ ገለ እዩ እምበር፣ ኣዋልድ ኣብዚ ዓዲ ዘለና ብጣዕሚ ኢና ንፉዓት። ሕጂ ኸኣ ሕልመይ ፕሮፌሽናል ክኸውን እዩ። ካብ ዘለኽዎ እውን ክጽዕር እየ፣ በርቲዐ ክመጽእ እየ ማለት እዩ። እሞ በዚ ኣመዝጊብክዮ ዘለኺ ዓወት ተመስግንዮምን፣ እዚ ዓወትኪ ኸኣ ንመን ተወፍዮ? እዎ፣ ዘመስግኖም ንኹሎም ቲፎዞይ፣ ንኹሎም ኣብ ጎነይ ዘለዉ ማለት እዩ። ብዓብዩ ንጋንታይ ኩሉ ነገር ዝገብሩለይ፣ ነቦይን ኣደይን ከኣ የመስግኖም። እዚ ዓወት እዚ ኸኣ ነደይን ነቦይን እየ ዘወፍዮ። የቐንየልና፣ እንቋዕ ሓጎሰኪ። ሓጎስ ኩላትና። ምስ ናይ ዓበይትን ትሕቲ 23 ዓመትን ብሓባር ውድድር ዘካየዳ ተቐዳደምትን ትሕቲ 23 ዓመት ድማ ኣብ ዘካየድኦ ናይቲ መሳጢ ውድድር ናርዶስ ጸጋይ፣ ሮምና ጉዕሽ፣ ቤትኤል እስቲፋኖስ ሰለስቲኤን ናይ ትሕቲ 23 ዓመት ብምዃን ኣብ ፖድየም ደይበን ሽልማት ተዓዲለን። ክቡራት ተኸታተልትና፣ እዘን ንከታተለን ዘለና ተቐዳደምቲ ድማ ሰለስቲኤን ናርዶስ ጸጋይ፣ ሱዛና ፍስሃ፣ ከምኡ እውን ሄርሜላ ሳይሞን ኣብ ጋንታ ደቡብ ተሓቒፈን ውድድረን ዘካየዳ ዘለዋ ኮይነን፣ ሰለስቲኤን ድማ ዕዉታት ቻምፒየን ኤርትራ 2026 ብምዃን ደሚቐን ዝወጻ ናይ ጽርግያ ውድድር ተቐዳደምቲ ደቂ ኣንስትዮ ክኾና በቒዐን ኣለዋ። ናርዶስ ጸጋይ እውን ምስ ደገፍታ ማሚቓ ነዚ ዝስዕብ መልሲ ሂባትና ኣላ። ደጊምኩም ናብ ናርዶስ ጸጋይ ከብለኩም እየ። ኣብ ናይ ጽባሕ ዝካየድ ናይ ክሮኖሜተር ብውልቂ ናይ ኩሎም ጋንታታት ደቂ ተባዕትዮን ደቂ ኣንስትዮን ብፍላይ ኣብ ናይ ዓበይትን ትሕቲ 23 ዓመትን ፕሮፌሽናላት ተቐዳደምቲ ንናይ ዓሚ ዕዉት ተቐዳዳማይ ኣማኑኤል ገብረ እግዚኣብሄር ሪከርድ ዝሓዞ መን ይዕወተሉ ወይ ድማ ኣማኑኤል ገብረ እግዚኣብሄር ነቲ ናቱ ዝሓዞ ሪከርድ ባዕሉ ድዩ ከመሓይሾ ንዝብል ሕቶ ትጽቢት ደገፍቲ ኮይኑ ዘሎ። ኣብ ከባቢ ማይ ደምነት ንዝካየድ ናይ ዕለት 26 ዓርቢ ውድድር ናይ ውልቂ ናይ ግዜ ክሮኖሜተር ድማ ክምልሶ እዩ። ስለዚ ነቲ ናይ ሽዑ ዕለት ዝካየድ ውድድር ሒዝና ክሳብ ንምለሰኩም ምስዚ ናይ ሎም መዓልቲ ዝተኻየደ ውድድር ቃለ መሕትትን ውጽኢትን ናብኦም ኣቢልና ክንፍለየኩም ኢና። ደጊምና ናርዶስ ጸጋይ ተዓዋቲት ናይ ትሕቲ 23 ዓመት 2026 ቻምፒዮን ኮይና ኣላ። ናይ ናርዶስ ጸጋይ ድሕርቲ ውድድር ዝሃበትና ቃለ መሕትት ናባኹም ኣቢልና ክንዛዝም ኢና። ናርዶስ ጸጋይ ተዓዋቲት ናይ ትሕቲ 23 ዓመት ብደገፍትኺ ማሚቕኪ ዘለኺ ብሰዓት እዚ እስከ እንታይ ይስማዓኪ ኣሎ? ማራ ተሓጒሰ ኣለኹ። ናይ ብሓቂ ብሓጎስ ትነብዒ ዘለኺ ናርዶስ ጸጋይ። እስከ ቻምፒዮን ኣፍሪቃ እውን ኮንኪ ነይርኪ ኢኺ። ቻምፒዮን ኤርትራ ኣንደር 23 እውን ሕጂ ማልያ ለቢስኪ ኣለኺ። እስከ ጋንታኹም እውን ዳርጋ በዓል ሄርሜላ ሱዛን ማልያ ለቢስክን ኢኽን። እቲ ዘካየድክንኦ ልምምድ ኣብ ግብሪ ውዒልክንኦ ዶ? እዋ፣ ኣውዒልና ኢና። ዝተኣዘዘና ትእዛዝ እውን ኣተግቢርናዮ። እዚ ዓወት እውን ረኺብና ማለት እዩ። ከመይ ነይራ ናይ ሎም መዓልቲ ውድድር? ጽቡቕ ነይሩ፣ ንፋስ በርቲዑ። ቅጽበታዊ ውድድር ኣካይድኪ ኢኺ፣ ኣብታ ጉሩብ ድማ ካልኣይቲ ወጺኺ። ተኣኪባ ተትውዕል ከመይ ነይሩ? ኩሉሲ የዋጸና እዩ ማለት ንዓና ሱዚ ሃዲማ ቀዳመይቲ ወሲዳታ፣ ካብ ግሩፕ እውን። ዓወትኪ ንመን ተወፍዮ? ነዞም ዕሉላት ደገፍቲ ኩሎም ማይ ኣባሻውልን ሓድሽ ዓድን ኤንድ ንሚካኤል ትኩእ። ደጊመ እንቋዕ ሓጎሰኪ። ኮሜዲ ድራማ ዕላላት ዋዛታት ስፖርት ፊልምታት።